ሰላም ኣብሪሞ፣ ይስማዕ ኣለኹ ሕጂ? ይቅሬታ፣ እወ፣ ስማዕ ኣለኻ፣ ጽቡቅ እዩ። ኦኬ፣ ያ፣ ከመይ ጸኒሕካ እሞ ብቐዳምነት? ጽቡቅ ኣሎ፣ እግዚኣብሔር ይመስገን። ብጣዕሚ ጽቡቅ። ድምፀይ ዳብል ስማዕ ኣሎ፣ ግን ደሓን ንስኻ ተዛረብ ሓወይ፣ ኣነ ክሰምዓካ እየ። ማለት ክሰምዖ ኣለኹ፣ እቲ ድምፂ ሰብ ክሰምዖ። ሕጂ ጽቡቅ ኣሎ። ኦኬ፣ ያ። ኦኬ። ያ። ብዝኾነ፣ ያ፣ እዚ ትገብሮ ዘለኻ ከየደነቅኳ ክሓልፍ ኣይደልን። ምስቲ ኣብዚ ዓዲ ተወሊድካ፣ እቲኦም ካብ ኤርትራ መጺና፣ እቲ ናይ ኤርትራ ጉዳይ ኩሉ ንፈልጦ ብዛዕባኡ ደፊራ ዘይተዛረበት ሰብስ፣ እቲ ንስኻ ትገብሮ ዘለኻ ማራ የደንቐካ። ብዘይ ምግናን፣ ካብኡ ቀጺለ እዚ ይቅንል። ብዛዕባ ዝበልካዮ፣ ንሕና ሓቢርና ንዕበ ገለታት ትብሎ ዘለኻ ኸዓ፣ ማራ እየ ዘስምረሉ። በቶም ዓበይቲ፣ ኣነ ክብላ ዝደሊ ጥራይ፣ በቶም ዓበይቲ ዝጸርፉና ገለታት፣ ብኦም ዳውን ክንከውን የብልናን እየ ዝብል። ያ። ምኽንያቱ ንሶም ይጸርፉና ኣለዉ። ንዕኦም ክንስዕሮም እንኽእል ግን፣ እንተ ደኣ በቲ እቲ ዝጸርፉና ዘለዉ ሓቆም ድዮም፣ ሓቅነት ኣለዎም ድዮም ዝጸርፉና ዘለዉ፣ እንተ ደኣ ኣይተምሃርኩምን። ንኣብነት ሓደ ኣብ ናይ ሰልጠነ ሰሚዐ ኣይትመሃሩን ኢኹም፣ ናይ ጽሕፈት ኣንቢብኩምስ ትገብርዎ የብልኩምን፣ ገለታት ኣንቢብኩምስ፣ ኣናላይዝ ክትገብሩ ይትኽእሉን ኢኹም ገለ ኢሉ ምሸ። ንሳ ተቐቢልና ኣብ ገዛና ኮፍ ኢልና መዓኮርና ክሳብ ንሓብጥ እታ ጽሕፈት ከም ንኽእላ ወይ ኣናላይዝ ከም ንኽእል ከምኡ እንተ ደኣ ገርና ኢና ንዕኡ ክንስዕሮ ንኽእል እምበር፣ ስለምንታይ ጸሪፉና ወይ ስለምንታይ ገለ ገሩና ኢልና ክንስዕሮ ኣይንኽእልን። ያ። ብራቮ፣ ኣርባዕተ ነጥቢ። ከምኣ ኢለ እየ ዝኣምን። ሓቃ። ያ። እንታይ ኢሉ እኳ ኣብርሃም ኣፈወርቂ፣ ኣነ ኣብርሃም ኣፈወርቂ ጽቡቅ ገይረ ማራ እየ ዝፈትዎ። ዳብል ድሕሪት ተሪፍና ኣለና እሞ፣ ካብ ዓለም ዳብል ድሕሪት ተሪፍና ኣለና፣ ዳብል ንሰጉም ኢሉ። ሕጂ ተሪፍካ ተደኣ ሃሊኻ፣ ኑቲ ሓሊፍካ ዘሎ ከተርክብ ዳብሉ ክትጽዕር ኣለካ። ንሱ ኢለ እየ ዝኣምን። ሓንቲ ኸዓ ከምዚ፣ ያ፣ ማራ ዘተጉሄኒ ማለት ኣብቶም መዘናይ ወይ ኣብቶም ክንዳይ ዝኾኑ ክንገብር ኣይንኽእል ኢና ዝብል ኣብ ርእስና ሓሳባት ኣሎ። ንኣብነት ኣብ ሓደ ነረ ከይደ ነረ ኣብዚ ስኢልካ ኣብ ስትራሰ ገለ ምስ ኮፍ ኢሎም ዝጸንሑኻ ገለ ኣለዉ ሓበሻ። እወ። ኣብኦም ምስ የብል ነረስ ኮፍ ኢልና ንዛረብ ነርናስ ብዛዕባ ስፖርት ተዛሪብና። ስፖርት እንተዛረብና ሽዑ እንታይ ኢሎምኒ? ስፖርት ሰሪሕና ሓበሻሲ ዋላ ሓንቲ ክንልወጥ ኣይንኽእል ኢና ኢሎም። ከምኡ ኢሎምኒ። ከምኡ ኢለ ዶ ቀደም ከምኡ ስለ ዝዓበና ከምኡ ክንልወጥ ኣይንኽእል ኢና ኢሎምኒ። ከምኡ እንተ ደኣ ኢሎም ኸዓ ኣብቲ ካሊእ ነገራት ከዓ ከም ዘይልወጡ ኣሚኖም ኣብ ርእሶም ኣቢሎም ኣለዉ ማለት እዩ። ኣብ ስፖርት ጥራይ ኣይኮነ፣ ሕጂ ስፖርት እዮም ከምኡ ኢሎም እምበር ኣብቲ ካልእ ከዓ ከምኡ ኢሎም ኣሚኖም ኣለዉ ማለት እዩ። እወ። ሕጅስ፣ በቃ ንለውጢ ሲ ደንጉየ ክትብል ከም ዘይብልካ ኢለ እየ ዝኣምን። እወ ሓወይ፣ ተረዲእኒ። እሶም ያ። ክንዲ ሞራል ክህቡና፣ ክንዲ ናብ ቅድሚት ክደፍኡና፣ ክሪቲሳይዝ እዮም ገብሩና ጥራሕ። ኣነ ባዕለይ ኣማን ከምኡ እየ ዝዝክሮ። ዘይክእሉና ዳዊት፣ ዝግደፉ፣ ጽቡቅ ገይሮም ዝሓሳብ ክሪቲሳይዝ ክደፍኡ። ይገብሩና። ያ። ጽቡቅ ገይሮም እዮም ኣለዉ፣ ኣነ ዝፈልጦም ማለት፣ ሓደ ሓደ ዝፈልጦም ኣለዉ። ማራ እዮም ኣትሒቶም ዝርእዩና። ሕጅስ ብኦም ዳውን ክንከውን የብልናን እየ ዝብል። እቲ ባሕርን ሰሓራን መጺና ኣብዚ፣ እቲ መሃር ክመሃር ወይ ከዓ ዝሰርሕ ክሰርሕ ዕድል ረኺብናዮ ዘለና። ያ፣ ንጠቀመሉ ይብል። ሕጂ ማለት ኣነ ኣብ ዝበጽሕዎ የብለይ እንዴ፣ ዋላ ሓንቲ የብለይን። ግን ሓቢርና ክንዓቢ ከም ዘለና እየ ዝኣምን። ንዘርእያ፣ ኣነ ባዕለይ ነዛ ሰሪሐያ ብሓዊ ገይረ፣ ኣብዚ ነለ ነብሪ፣ ኣብዛ ሃምቡቦ እንታይ ጻዒርኩ ንህል። ናባይ ስለ እተገርካዮ ይግምጠል ይመስለኒ፣ ከም ዝመስለኒ ጌጋ ክልአለይ እምበር። ኣይ፣ ኦኬ፣ ከምኡ ወይ ክበውት ግን ኣለኹ ተግባራ፣ ናይ ተግባራ ክበውት እዩ። Be realistic, demand the impossible. ያ። በቃ ብሮ፣ ከምኡ ክብለካ ኣይደልን። ደሓን እየ፣ እግዚኣብሔር ይመስገን፣ ጽቡቅ ኣሎ። ከመይ ኣለኺ? ጽቡቅ፣ ጽቡቅ፣ ኣልሓምዱሊላ፣ ደሓን ኢና፣ ኣልሓምዱሊላ። ኣብርሂም ሓወይ፣ ናይ ብሓቂ ንፉዕ፣ ጽቡቅ ሓሳብ፣ ናይ ብሓቂ፣ ከምዚ ድበልካዮ፣ ንሕና ኣውራጃ ዶ፣ ቀቢላ ዶ፣ ሃይማኖት ገለ ኢልና ኣይጥቕመናን እዩ ኣብ ኤርትራ። ናይ ብሓቂ፣ እዚ ናትካ ሓሳብ ኣነ ምሳኻ ኣለኹ፣ ናይ ብሓቂ። ከምኡ ክንሓስብ ኣለና። ኤርትራ ናይ ኣስላምን ናይ ክስታንን እያ። ንሕና ንሕግን ንፍትሕን ንቅዋም ዘለዋ ሃገር ከምኡ ክንሓስብ ኣለና እምበር፣ እዚ ከምዚ እቲ ሓደ ነቲ ሓደ ከዕብልል ሓሲቡ ዓመፅ ገለመለ እንድሕር ሓሲብና፣ ወላ ሓንቲ ኩላትና ሓንቲ ከይረኸብና ኢና ክንተርፍ ማለት እዩ። ንሕና እዚ ከፋፊልካ ምግዛእ ዝተጠቀመሉ ከምኡ ስለ ዘይተፋቐርና፣ ሓደ ኢድ ስለ ዘይኮንና፣ ንሕግን ንፍትሕን ክንሓስብ ስለ ዘይከኣልና እዩ ማለት እዩ። ከምኡ ክንሓስብ ኣለና። እዎ። ክብርቲ ሓፍተይ፣ ኣብዛ ክኣትወኪ፣ ኣነ ማን ይከታተለኪ እየ፣ ብዙሕ ይሰምዓኪ፣ ብጣዕሚ በሊሕ ይሂ ርእሲ ኣለኪ፣ ናትኪ ዛርባ ኩሉ ናብኡ ይከይድ። ከምዚ ጠቢብ ርእሲ በክን ኦፕን ማይንድድ ናተይ ርእይቶ ኣማን ኣብ ጉዳይ ኤርትራ ሆነ እዚ ናይ ኣስላም ክርስትያን ናይ ኩላትና እዩ። ከም ምልእቲ ዓለም ናይ ኩላትና እያ፣ ናይ ኣስላምን ክርስትያንን ማለት ናይ ጃሁድ ኢኻ። እምነት ካብ ኣምላኽ እዩ ወሪዱ፣ እዛ ዓለም ናይ ኣምላኽ እያ። ስለዚ መኣላ ኣለና፣ ብሓንሳብ ኢና ንነብረላ ነዛ ዓለም። ክበኣስ የብልናን ብሃይማኖት። እዚ ውልቃዊ ናትካ ነገር እዩ። እቲ ሓደ ኣምላኽ እዩ፣ እቲ እንኮ ኣምላኽ እዩ፣ ሰለስቲአን ሃይማኖታት ሰሪትወን። ስለዚ ንሕዋት ኢና ኦረዲ። ናይ ብሓቂ፣ ናይ ብሓቂ ኣብሪሂም ሓወይ፣ ኣሕዋት ኢና ንሕና። ናይ ብሓቂ ኤርትራ ኸኣ ክትመጽእ ከላ ኣስላምን ክስታንን እዩ። ኣስላም ኣማን ነቲ ሃገር ተቃሊሶምላ እዮም፣ ሞይቶምላ እዮም። ተቃሊሶም፣ ያ፣ ናይ ብሓቂ ብሓንሳብ ኮይኖም መስጊድ ክስራሕ ከሎ እቲ ይሕግዝ ነይሩ ክርስትያን፣ ቤተ ክርስትያን ከምኡ እንዳበልካ እዩ ነይሩ። ህይወት ከምኡ ኢና ሓሊፍናዮ፣ ብሓንሳብ እንዳበላዕና፣ ብሓንሳብ እንዳሰተና። ግን ኤርትራዊ ካብ ዓቕሊ ጽበት ግን ድገብሮ ስለ ዝጠፍኦ እየ ዝብል ኣነ። እቲ ደይ ትምህርቲ ምህላው፣ እቲ ጸቕጢ፣ እቲ ገለ ከምኡ እዩ ዝገብረና ዘሎ እምበር ክንፋቶ ልዕሊ ሰብ ኢና ንፋቶ ማለት እዩ። ሕጂ ኸኣ ንዓና ሓንቲ ተዋፀና ኣብሪሂሞ ሓወይ፣ ከምዚ ናትካ ሓሳብ ሒዝና እንድሕር ከይድና ኩላትና ብሕግን ብፍትሕን ብቅዋም ትምራሕ ሃገር ነዛ ሃገርና ኩላትና ሓደ ኢድ ኮይና ክንሰርሓላን ተሓሲብና ኢና ማለት እዩ። ኣብሪሂሞ ሓወይ ክንዕወት ንኽእል በሃሊት እየ ማለት እዩ። ተዛረብ። እሱ እዩ ሓቂ። ስለዚ ንሕና ተሓቢርና ከምዚ ሕጂ እዚ መፂ ይዛረብ ኣለሂ ብኣካል ተራኺብና ሃማን ከምኡ ክዛረብ ክእል ኣለና። ሕጂ እንዲ ኣበይ ነብር ኣለሂ ግን እቶም ኤርትራውያን እንዲ ኣብ ጀርመን ዘለዉ ብሓንሳብ ተሓቢርና ኣብ ኖርዌይ ድቕመጥ። ያ፣ ኖርዌይ። ኣነ ኣብ ኖርዌይ ይቕመጥ ኣብሪሂሞ ሓወይ። ያ። ንሕና መንእሰይ ክሓስበሉ ኣለና ማለት ኤርትራ ንዓና እያ ትጽበየና ዘላ። እቲ ጽልኢ ኣብኡ ዘሎ ናብዚ ከስግሮ የብልናን። ንሕና ኣብዚ ናጻ ኣለና፣ ኣብ ናጻ ሃገር፣ ናይ ሕግን ፍትሕን ሃገር፣ ናይ ዴሞክራሲ ሃገር። ከምኡ ኢልና እዚ ናይ ኣብዚ ዘሎ ናይ ጀርመን ሕጊ ሕጂ ተሪእናዮ፣ እቲ ሕጊ መጽሓፍ ናይ ጀርመን ከም እንታይ ሽሙ ክወስዶ ክልና፣ ከም ኤክሳምፕል ከመይ ጌርና ንኤርትራ ክመርሓ ኣለና። እሱ ከንብቦ ክመሃሮ ክእል ኣለና። እወ፣ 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 ኣብሪሂሞ ሓወይ፣ ሕጂ ከምኡ ንሕና ክንሓስብ ኣለና። እቲ ሕጂ ንስኻ እቲ ብሉጽነት ናትካ እንታይ እዩ? ኣብዚ ንዓኻ ሓንጎልካ ፍሪዶም ትፈልጦ ኢኻ ከመይ እዩ፣ ናጻ ሰብ ኢኻ። ሕጂ እሱ ጽቡቕ እዩ፣ ኣብሪሂሞ ሓወይ። ሕጂ ከምኡ ክንሓስብ ኣለና። ምሻሎ ንሕና ኩላትና ኣብ ስምዒት ንኣቱ ኢና ሓደ ሓደ ግዜ፣ ግን እሱ ኣይጠቕመናን እዩ። ናይ ብሓቂ ኣነ ኣብሪሂሞ ሓወይ ናትካ የድግፎ እየ፣ ኣብ ጎንኻ ኣለና ኩላትና። እንሻላ ብሓንሳብ ኮይና ክንዛረብ ኢና። ኣብ ኢንቦክስ ከማን ኣትየ ሃይ ክብለካ እየ እንሻላ። ቀጽሎ፣ ንፉዕ፣ ናይ ብሓቂ ንፉዕ መንእሰይ። ኣጆኻ ኣይትገደሰሎም እዚኦም ዝጻረፉኻ። ከምኡ ያኒ ክገድፉ እዮም። ምስ ግዜ ሳክ ተዛሪቦም እዚ ካብ ዓቕሊ ጽበቶም እዩ። ግደፎም፣ ኣይትገደሰሎም። ንፉዕ። ኖ፣ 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 ክብርቲ ሓፍተይ፣ ኣነ ብለካ ሓቂ፣ እቶም ንዓይ ዝጸርፎኒ ሰባት ኣነ ብጣዕሚ እየ ፈትዎም። ብጣዕሚ እየ ምስግኖም። እንታይ ፈራሕ ይጸርፍ። ኣነ እንታይ ጌጋ ገይረ? ሕጂ ሎማዓንቲ እንታይ ጌጋ ተዛሪበ? ወላ ሓንቲ። ንመን ጸሪፈ? እንታይ ገበን ገይረ? ኣነ ፈልጥ ቅድሚ ኣነ ንኣምላኽ ኢለ ይሰርሕ ዘለኹ፣ ንኣምላኽ ኢለ ይነብር ዘለኹ፣ ነዚኦም ሕጉስ ኢለ ክነብር ዘለኹ። ናይ ብሓቂ። ስለዚ ተጸሪፎምኒ፣ እሶም እዮም ጋገ ዘለዉ፣ እሶም እዮም ገበን ገብር ዘለዉ። ኣነ እንታይ ገይረ? ወላ ሓንቲ ባዕሎም ፈልጡ። እወ፣ ኣይትገደሰሎም። እስኻ ናጻ ስለ ዘለኻ፣ ንስኻ ጥዑይ ጽቡቕ ሰብ ትኸይድ ዘለኻ፣ ከምኡ እዩ። እቲ ጥዑይ ሰብኣይ ከምኡ ተጻባእቲ ግድን እዩ ክረክብ። ግን ኣጆኻ፣ ካብ ብሕጂ ከምኡ ተኣኻኺብና እዚኦም ፍትሕን ቅዋምን ሕግን ዘለዎ ሃገር ንሓስብ፣ ከምኡ ተኣኻኺብና ጽቡቕ ክንሰርሕ ኢና እንሻኣላ። ኣጆኻ፣ ኣጆኻ፣ ብዛኻ ኣለና ኣብሪሂሞ ሓወይ፣ ብራቮ፣ ጅግና። ይቀነለይ ክብርቲ ሓፍተይ፣ ታንክ ዩ። ሜሪ እዩ ሽምኪ፣ ሜሪ። መርየም፣ እወ፣ እወ፣ መርየም፣ እወ፣ ሜሪ ከዓ ሚርያም፣ ፌስቡክ እዩ ነይሩ። ሚርያም፣ እወ፣ መርየም፣ እወ፣ ክብርቲ ሓፍተይ። መርየም ኣሕመድ፣ ሓራይ። ቻው ኣብሪሂሞ ሓወይ። ጽቡቕ ዕድል። እዚ እትሪእዎ ዘለኹም ኣብርሃም እዩ፣ ውላድ ዲያስፖራ፣ ጀርመን ተወሊዱ ዓብዩ፣ ኤርትራዊ እዩ፣ ግን ኦኬ። ብዝኾነ እዚ ኣብርሃም ከሰተ መሓሪ ይበሃል። ዩቲዩብ፣ ኢንስታግራም፣ ኣብ ፌስቡክ እውን ክትረኽቦ ትኽእሉ ኢኹም። ኣብቲ ቻናላት ብዙሕ ጠቃሚ ብሓቂ ይብለኩም፣ ሃናፂ እውን ብዙሓት መንእሰያት ሕጂ ማለት እዩ። ኣብ ድራግስ መስተ ኣብ ዝኾነ ጠፊእና ዘለና ክንኸውን ንኽእል ኢና። ሶ ካብቲ ንሱ ሕሉፍ ህይወቱ ስለ ዘሕለፎ እቲ ጠንቂ ካብኡ ክመፀካ ዝኽእል እንታይ ምዃኑ ይነግረካ። ክትገድፎ እውን ይዕድመኩም። ናብ ማይ ተመለሱ እዩ ዝብል ዝፈትዎ ኣናቱ ማለት እዩ። ሶ ማይ ሰቲኹም ተዛረቡ፣ ማይ ሰቲኹም ንበሩ ገለ ይብል ማለት እዩ። ሶ ደስ ተብለኒ እቲኣ ቃል ንዓይ ብሓቂ ኣብነት ኮይኑኒ። ኣብ ዩቲዩብ ቻነል ናቱ ከይድኩም ቃላቱ ክትካፈሉ ብሓቂ ይዕድመኩም። ሶ ያ ጋይስ ብሓንሳብ ንዕበ።